ሕራይ ዝኸበርኩም ተኸታተልቲ፣ ሕጂ ኸኣ ብኤል ክላሲኮ ኣብ መንጎ ባርሰሎናን ሪያል ማድሪድን ዝነበረ ጸወታ ትሕዝቶ ሒዝና ተመሊስናኩም ኣለና። ንምክትታልኩም ንዕድም። ሕራይ ሃዋዝ፣ ሎማዓንቲ ናይ ባርሰሎናን ሪያል ማድሪድን ዝነበረ ኤል ክላሲኮ ከመይ ትገልጾ? እወ፣ ኤል ክላሲኮ ኩሉ ግዜ ምትህልላኽ ውሒድዎ ኣይፈልጥን እዩ እቲ ጸወታ። ካብ ታሪኽ እንድሕር ተመልኪትና፣ ንጉስ ናይ ስፔን ዝነበረ ደጋፊ ማድሪድ ከም ዝነበረ፣ ባርሳ ድማ ብመንፈዓት ነይርዎም፣ ግን ተሃላልኻ ስለ ዝነበረት ንባርሳ ንኸዳኽም ኢሉ ብዙሕ ብዙሕ ነገራት ከም ዝገበረ እዩ ታሪኽ ዝነግረና። ክሳብ ሓደ ጸወታ ከማን ኣብ መቐየሪ ክፍሊ ኣትዩ፣ "እንድሕር ስዒርኩም ሎማዓልቲ ክትቅተሉ ኢኹም ኩላትኩም" ኢሉ ከም ዘፈራርሆም፣ እቲ ፕሬዚደንት ድማ ዲክቴተር ከም ዝነበረ፣ ኩሎም ተጻወትቲ ፈሪሆም ድማ ኣብቲ ጸወታ 11 ብ1 ድዮም ዋላ ብ0 ክሰዓሩ ኢና ኣብ ታሪኽ ንሪኦ። እዚ ሕጂ መዘኻኸሪ ክኾነና ኣብ ታሪኽ ምልስ ተልና ኢለ ዘምጻእክዎ ሓሳብ እዩ። ሕጂ ናይ ዘለናዮ ዘመን ኤል ክላሲኮ ኣብቲ ዝወሓደ፣ ማለት እቲ ህልኽ ናቱ ወይ ከዓ እቲ መቐረት ተራእይነቱ ዝወሓደ ኮይኑ ይስማዓኒ። ምኽንያቱ ድሕሪ ሮናልዶን ሜሲን ናይ ብሓቂ፣ ናይ ብሓቂ ዋላ ኣብቲ ስታርስ፣ ሱፐር ስታርስ ዝወሓድዎ ጸወታ ኮይኑ ተሰሚዑኒ። ናይ ምስ ኣርሰናል ኣብ ሓደ ግዜ ጸወታ ክንሱ መብዛሕትኡ ሰብ ናይ ኣርሰናል ክንርኢ ኢና ርኢናዮ ማለት እዩ፣ እንድሕር ኣስተውዒልካ ኮይንካ። ሕጂ እንታይ ኤል ክላሲኮ ሓደ እቶም ንባሎንዶር ዝወዳደሩ ዝነበሩ ህልኽ ሜሲን ሮናልዶን ኣብዚ ሕጂ እዋን ኣብታ ጋንታ የለውን ማለት እዩ። ካልእ እቶም ኣብ ካልእ ቦታ፣ ኣብ ካልኦት ሃገራት እዮም ዘለዉ። እቶም ንባሎንዶር ዝወዳደሩ ከም በዓል ምባፐ፣ ሃላንድ፣ ብዙሓት ተጻወትቲ እቶም ንባሎንዶር ኣለዉ ዝበሃሉስ ኣብ ካልኦት ጋንታታት ኢና ንሪኦም፣ ኣብ ፕሪምየር ሊግ ወይ ኣብ ካልእ ጋንታታት ማለት እዩ። ሕጂ እቲ ክስታይ ጎዲሉ ኣሎ። ሳልሳይ ድማ እቲ ተጻወቲ ናይ ባርሳ ናይ ብሓቂ ብዙሓት ተጻወትቲ እዮም ከሲሮም፣ ኣብዚ ጸወታ ኣይነበሩን ብዙሓት ተጻወትቲ። ክሳብ ንካንሴሎስ ራይት ዊንገር ገይሩ እዩ ኣሰሊፍዎ፣ ፍጹም ርኢናዮ ዘይንፈልጥ ማለት እዩ። ካንሴሎ ናይ ብሓቂ ምስቲ ቨርሳታይል ተጻዋታይ ከም ምዃኑ መጠን እታ ቦታ እውን ጽቡቕ እዩ ተጻዊትዋ፣ ሕማቕ ተጻዊትዋ ክንብል ኣይንኽእልን ኢና። ግን ጓርዲዮላ ምስ ኩሉ ኣብ ኩሉ ቦታታት እናተጠቀመሉ ጸወታ ምጅማሩ ኣብታ ቦታ ኣሰሊፍዎ ኣይፈልጥን እዩ። እወ፣ ግን እዚ ካብ ዋሕዲ ናይ ባርሰሎና ተጻወትቲ ዝመጸ ዶ መስለካ? ዋሕዲ ተጻወትቲ ክትብሎ ትኽእል ኢኻ፣ ግን ያሚን ያማል ነይሩ እዩ እቲ ተጻዋታይ፣ ግን ተመክሮ ክውሕዶ ኢሉ ስለ ዝሓሰበ ምናልባት ንክስቶ ኣብኣ ኣሰሊፎ ንካንሴሎ ማለት እዩ። እቲ ጸወታ እውን ባርሴሎና ንምቁጽጻር ኣይሓመቑን። ጉንዶጋን ናይ ብሓቂ እቲ ኣብ ሲቲ ንሪኦ ዝነበርና ጉንዶጋን ኢና ሎማዓልቲ ርኢና። ብጸወታ ምቁጽጻር ይኹን ሸቶ ኣብ ምምዝጋብ ናይ ብሓቂ ጽቡቕ ጸወታ እዩ ኣርኢና። እታ ዝነበረት ባርሳ ኣብ ኩዕሶ ምቁጽጻር ዝሓሸት እኳ እንተነበረት፣ ግን ኩዕሶ ኣብ ምውዳእ ጸገም ነይርዎ ማለት እዩ። ምስቲ ሌዋንዶውስኪ ዘይምህላው ብዙሕ ዕድላት፣ ልዕሊ ናይ ማድሪድ ዕድላት ፈጢሮም፣ ግን ኣብ ታርጌት ማድሪድ ይሕሹ ነይሮም። ማድሪድ ኣርባዕተ ኦን ታርጌት ገይሮም፣ ባርሳ ሰለስተ ኦን ታርጌት ማለት እዩ። ሕጂ ማድሪድ ድማ ኣብዚ ሕጂ እዋን እቲ መትሓዚ ተሳኢንዎ ዘሎ ቤሊንግሃም ናይ ብሓቂ እዚኣ ዓመት ዓመቱ እያ ክትብላ ትኽእል ኢኻ። ናይ ብሓቂ እቲ ካብ ቤንዘማ ገዲፍዎ ዝኸደ ቁጽሪ 9 ከም ቁጽሪ 10 ኮይኑ ንቕድሚት ሸቶ እንዳመዝገበን ንድሕሪት ተመሊሱ ኣብ ሚድፊልድ እንዳሓገዞምን ናይ ብሓቂ ቨርሳታይል ተጻዋታይ ከም ምዃኑ እዩ ዘርእየና ዘሎ ቤሊንግሃም። በዚ ትቕጽሎ ዘላ እውን ኣብ ሻምፒየንስ ሊግ እንድሕር ጽቡቕ ውጽኢት ኣመዝጊባ ንባሎንዲኦር ዝወዳደሩ ኣብነት የብሉን። ምኽንያቱ በዚ ዝኸደሉ ተኸይዱ ብጣዕሚ። በዚ ዝኸዱ ዘሎ ምስቲ ማድሪድ ልዑል ጽልዋ ዘለዋ ኣብ ዓለም ማለት እዩ። ባሎንዲኦር ዝወዳደረሉ ምኽንያት የብሉን እዚ ተጻዋታይ እዚ። ካልእ ኣብቲ ናይ ማድሪድ ቤሊንግሃም ተዘየለኸ እንታይ ክኾኑ ይኽእሉ ዝብል ሕቶ እዩ ዝመጸካ። ምኽንያቱ ቪኒሲየስ ጁኒየር ሎማዓልቲ ደቂሱ እዩ ሎሚ መዓልቲ። ምኽንያቱ ኣብታ የማን ኣራኡኾ ኣብ ዝተሰለፈሉ ንኣራኡኾ ላዕለዋይ ኢድ ዝሓዘሉ ይቑጸር እያን። ናይ ብሓቂ ቤሊንግሃም ንኣራኡኾ ብጣዕሚ ዘሸግሮ ተኸላኻላይ። ናይ ብሓቂ ሓንቲ ክገብር ኣይከኣለን። ከምኡ እውን ሮድሪጎ እቲ የማን ምጥቃዕ ብጣዕሚ ክጽገም ርኢናዮ ማለት እዩ። ዋላ ሓንቲ እቶም ኣጥቃዕቲ ናይ ማድሪድ ኣይወዓሉን ክትብሎም ትኽእል። ዊንገርስ ክሽገሩ። ኣብ ቤሊንግሃም ጥራይ ትምርኮስ ዘላ ማድሪድ ኮይኑ ይስምዓኒ። ካልእ ኣብቲ ሚድፊልድ እንድሕር ርኢኻ ተመክሮ ዘለዎም በዓል ክሩስ ከምኡ ሞድሪች ምስ ኣተወ ጸወታ ዝያዳ ክቆጻጸርዎ ነተን ሸቶታት ከምጽኦን ርኢና። ሞድሪች ናይ ብሓቂ ከም ወይኒ እንዳመቀረ ዝኸይድ ተጻዋታይ እዩ። እዚኣ ብጊጊስ እየ ዝዝክራ ኣነ። ናይ ብሓቂ እዚ ተጻዋታይ እዚ ቶኒ ክሩስ ቀይሩ ምስ ወጸ እቲ ሚዛን ናይ ፀወታ ኣብ ባርሳ ዝነበረ ናብ ማድሪድ ለዊጦም፣ ከምኡ ድማ እታ ኣደናቒት ሸቶ ናይ ቤሊንግሃም ርኢናያ ማለት እዩ። ካብ ርሑቕ ናይ ብሓቂ። ሓንሳ ሓንሳ ገርመካ እዩ። ሪያል ማድሪድ ተፃወትቲ ኣነ ኣብ ዕድመ ደረኣዮም ደለዎም ኣረኣያ ብጣዕሚ እዩ ዝገርመኒ ክብለካ ሲ ተፃዋታይ ልዕሊ 32 ዓመት ክሓልፍ ከሎ ኣይፅመሙን እዮም። ካብቶም ደይፅመሙ ጋንታ እዮም። ንሞድሪች እንታይ ዓይነት እምነት ከም ዘለዎም ኣብኡ እዩ ደርእየካ። ናይ ብሓቂ እቲ ሞድሪች ከማን ኣብ ሓደ ግዜ ወይ ምስ ሃገራዊ ጋንታ ክትፋኖ እንድሕር ኮንካ ንውሕ ዝበለ ውዕል ናይ 2 ዓመት ክንበካ ዝብል ሕቶ ኣቕሪቦም። ንሱ ግን ንሃገራዊት ጋንቱ ክፋኖ ኣይከኣለን። ድሓር ናብ ዳግማይ ምስምማዕ ኣትዮም ኣፈሪሞሞ እምበር ናይ ሞድሪች ዝያዳ ከም ክዕገሱ ዝገበረ እውን ኣንቸሎቲ ኮይኑ ይስምዓኒ። ምክንያቱ ኣንቸሎቲ ብጣዕሚ እምነት ኣለዎ። ካብ ቀደም ኣትሒዝካ ኣንቸሎቲ፣ እቲ እምነቱ ከዓ ውፅኢታዊ እዩ። ዋላ ሜዳ ተሪኢኻ የርእየካ እዩ። ሞድሪች ዝፃወቶ ፀወታን ዕድሚኡን ኣይመጣጠን እዩ። ኣይመጣጠን እዩ። ካልኣይ፣ ብሸነኽ ባርሰሎና እታ ሎማዓንቲ ዝረኣናያ ባርሰሎና ብጃቪ ዝተሃነፀት ዋሕዲ ተመክሮን ደይምስፋሕ ስኳድን ድዩ ናብ ከምዚ ስዕረት ኣብ ሜዳ ኣውዲቕዋ ዋላስ ካልእ ምኽንያት ኣለዋ እዩ? ሻቪ ኣብዚ ናይ ባርሳ ፀንሖቱ፣ እታ ንፈልጣ ባርሳ ብፀወታ የርእየና እኮ ተሎ ብሸቶታት ግን እታ ንፈልጣ ባርሳ የርእየና የለን። ባርሳ ኣብ ዝኾነ ናይ ላሊጋ ፀወታ ኣርባዕተ ሓሙሽተ ጎል ኢኻ ትፅበ። ኣብዚ ሕጂ እዋን ግን 1-0፣ 2-1 ብደቂቕ ፍልልይ እያ ትስዕር ዘላ። ሻቪ እዚ ሕጂ ምስ ዝያዳ በዓል ናይ ሌዋንዶውስኪ ዕድመ ምውሳኽ ድምፅኦ ድፀልዎ ኩነታት ዶ ይመስለካ ዋላስ? ዝያዳ ኣነ ኮይኑ ዝስማዓኒ፣ ሻቪ፣ ዝያዳ ኣብቲ ኩዕሶ ምቁፅፃር ዘድህብ ኮይኑ ይስማዓኒ። ዝያዳ ካብ ዘይጠቅም ፈተነ ምፍታን ፖዚሽን ሒዝካ ምፅናሕ ዝብል ኣምር ሒዙ ዝጓዓዝ ኣሰልጣኒ ኮይኑ ይስማዓኒ እምበር፣ ፈተነታት ምፍታን ክፅግመካ ኣይክእልን እዩ እንድሕር ፖዚሽን ትሕዝ ኣለኻ። ብዓብይኡ ከዓ ሌዋንዶውስኪ እቲ ናይ ኣብ ባየር ሙኒክ ንፈልጦ ሌዋንዶውስኪ ኣይረኣናን። ዋላ ዓሚ ሓድሽ ከሎ ክመፅእ ከሎ ዋላ እኮ፣ ሸቶታት 17 ከባቢ እንተ ኣመዝገበ እቲ ኣብ ባየር ሙኒክ ፈልጦ ሌዋንዶውስኪ ኣይነበረን። ብፍላይ ኣብ ሻምፒዮንስ ሊግ ከምቲ ዝድለ ንባርሳ ኣይሓገዛን። ዕድመ ምድፋእ ኣሎ። ዘይብኡ ከዓ ምስ ሓድሽ ሲስተም፣ ምክንያቱ ኣብ ባየር ሙኒክ 9 ዓመት ምስ ሓደ ሲስተም እዩ ትጓዓዝ ከለኻ ተጓዒዙ። እዎ። ኣብቲ ናይ ባየር ሙኒክ ሲስተም ከዓ ምስ ሙለር ቦታ እንተተቐይሩ፣ እቲ ምስምማዕ ብደመ ነፍሲ እዮም ዝረዳዱ ነይሮም። ኣብ ባርሴሎና ግን እቲ ሲስተም ቁፅሪ 10 ብፀወታ እዩ ዝፈጥር እምበር፣ ቁፅሪ 10 ተባሂሉ ዝስለፍ ተፃዋታይ ፕሌይሜከር የለን። ኦፌንሲቭ ክልተ ጌርካ እዋ። ምፅዋት። ፍሪ 8 ወይ ፍሪ 10 ዝበሃሉ ከም በዓል ዲዮንግ፣ ፔድሪ ወይ ከዓ ጋቪ፣ ፔድሪ በዚኦም ተፃወቲ፣ ስምረት ፈጢርካ ሕጂ ተነፂሉ ኢኻ ትሪኦ መብዛሕትኡ ግዜ ሌዋንዶውስኪ። እዋ። ተነፂሉ ስለ ዝውዕል ኣብ መንጎ ክልተ ተኸላኸልቲ ኮንካ ድማ እንድሕር ምስ ቁፅሪ 10 ቦታ ምቅያር ናይ ሮቴሽን እንተዘይብልካ ዕድላት ጎል ንኸተመዝግብ ይፅግመካ ወይ ከዓ ቦታ ንክትፈጥር ይፅገም ኣብ ባርሴሎና ዝያዳ ማለት እዩ። ኣብ ባየር ሙኒክ ግን እንድሕር ኣስተውዒልካ ባየር ሙኒክ ቶም ራይት ዊንግ ሌፍት ዊንግ ክሳብ ቦክስ ኣትዮም እዮም ዘጥቅዑ። ዘጥቅዑ። ሕጂ ብዙሕ ምቅያራት ናይ ቦታ ኣብቲ ቦክስ እዮም ዝፈጥሩ። ባርሴሎና ግን፣ ኣቀባዊ ዝኾነ ወላ ፖዚሽን ሒዞም ኣብቲ ቦክስ ብዙሓት ተፃወቲ ክኣትዉ ኣይትርእን ኢኻ። ስለዚ እቶም ኣጥቃዕቲ በቶም ተኸላኸልቲ ክተሓዙ ንርኢ ማለት እዩ። እዚ ዓይነት ሲስተም ሕጂ ንሌዋንዶውስኪ ዝጠቐሞ ኮይኑ ኣይስማዓንን። ሻቪ ድማ ዝያዳ ኣብቲ ፖዚሽን ኣብ ምሓዝ፣ ሓደ ወይ ክልተ ጎል ኣእቲኻ ፖዚሽን ከሊእካ ብክሊን ሺት ምውፃእ ነታ ጋንታ፣ ነታ ኣንጻር ጋንታ ፖዚሽን ከሊእካ ብክሊን ሺት ወይ ከዓ ጎል ከይተመዝገብካ ምውፃእ ዝብል ኣምር ዝሓዘ ኮይኑ ይስማዓኒ ማለት እዩ። ካልእ ብጉዳይ፣ ብወገን ማድሪድ እንድሕር ኬና ኣንቸሎቲ ተመክሮ እንታይ ኣንቸሎቲ ብተመክሮ ክትሓልፎ ከቢድ እዩ ናይ ብሓቂ። ክሳብ 69 ነቲ ፀወታ ከመይ ገይሩ ተቆፃፂርዎ፣ ድሓር ድማ በቶም ተቐየርቲ ተፃወቲ ከመይ ነተን ክልተ ጎል ክፈጥርን ክኢሉ ኣንቸሎቲ ናይ ብሓቂ ተመክሮ ዘለዎ ኣሰልጣኒ ምዃኑ ርኢና ማለት እዩ። ሕራይ ዋዚኑ ስለ ዝነበረ ፃንሖትና ነመስግን። ይቐኒልና።